ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ። ሙቕ ሰላምታና ንዓኹም ክቡራት ተኸታተልቲ ናይዛ ቻነል። ዜናታት ስፖርት ኢና ሒዝና ቀሪብና ዘለና። ኣቐዲምና ሼር፣ ላይክ፣ ሳብስክራይብ ብምግባር ምሳና ክትሓብሩ ብኽብሪ እናዓደምና ናብ ምሉእ ትሕዝትኡ ከነስግረኩም ኢና። ሰዓቡና። ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ሃገራዊት ጋንታ ኣትሌቲክስ ኤርትራ ትሕቲ 20 ዓመት ናብ ኬንያ ኣምሪሓ። ሃገራዊት ጋንታ ኣትሌቲክስ ኤርትራ ትሕቲ 20 ዓመት ኣብቲ ካብ ዝመጽእ ሰሉስ 17 ነሓሰ ጀሚሩ ብኣንጋድነት ኬንያ ዝካየድ ዓለማዊ ውድድር ኣትሌቲክስ ንምስታፍ ሎሚ 13 ነሓሰ ናብ ናይሮቢ ኣምሪሓ። ነዛ ሓሙሽተ ደቂ ኣንስትዮ ዝርከብኦም 12 መንእሰያት ዝሓቖፈት ሃገራዊት ጋንታ ኣትሌቲክስ ንምፍናው ብ12 ነሓሰ ኣብ ዝተኻየደን ሓለፍቲ ሃገራዊ ፈደረሽን ኣትሌቲክስ ኤርትራ ዝተረኽቡሉን ስነ ስርዓት፣ ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ ነቶም ኣትሌታት ኣብቲ ዝጽበዮም ዘሎ ዓለማዊ ውድድር ብዲሲፕሊን ዝተሰነየ ዝነኣድ ተሳታፍነት ብምንጽብራቕ ከም ቀደሞም ስሞምን ስም ሃገሮምን ዘጸውዕ ውጽኢት ንኸመዝግቡ ኣበርቲዖም ክጽዕሩ ኣዘኻኺሩ። ኣለይትን ኣትሌታትን እታ ሃገራዊት ጋንታ ኣብ ዝሃብዎ ርእይቶ ድማ፣ ዛጊት ብደገፍን ኩሉ መዳያዊ ምትብባዕን ኩሎም ኣካላት ስፖርት ንደረጃ እቲ ዓለማዊ ውድድር ዝምጥን ቅድመ ምድላዋት ኣካይዶም ይብገሱ ምህላዎም ብምምልካት፣ ብልዑል ናይ ጋንታ ውህደት ዝምስገን ውጽኢት ንምምዝጋብ ከም ዝሰርሑ ኣረጋጊጾም። ተቐዳዳሚት ብሽክለታ ሚለና ያፌት ምስ ክለብ ዓራ ክታማ ኣንቢራ። ካብ 2018 ክሳብ 2019 ምስ ክለብ ሰራይር ሳዋ ክትቀዳደም ዝጸንሐት ሚለና፣ ምስታ ክለብ ዝኸተመቶ ውዕል ስለ ዘብቅዐ፣ ሓድሽ ውዕል ምስ ክለብ ዓራ ከቲማ ድሮ ልምምድ ጀሚራ ከም ዘላ ተገሊጹ። ኣብ ዝኣተወቶ ውድድራት ተሳቲፋ እንትርፎ ዓወት ካልእ ዘይትጓናጸፍ ተቐዳዳሚት ሚለና፣ ምስ ክለብ ሰራይር ሳዋ ኣብ ዝተጻወተትለን ክልተ ዓመታት 17 ወርቂ መዳልያን ክልተ ነሓስ መዳልያን ብድምር 19 ሽልማት መዳልያታት ክትዓትር ዝበቕዐት ኣዝያ ንፍዕትን ትስፉትን መንእሰይ ተቐዳዳሚት እያ። ብዘይካዚ ሚለና ያፌት ኣብ 2019 ብክሮኖሜተርን ብውድድር ጽርግያን ሻምፒዮን ኤርትራ ክትከውን በቒዓ እያ። ብተወሳኺ ተቐዳዳሚት ሚለና ምስ ክለብ ሰራይር ሳዋ ኮይና ሸሞንተ ዋናጩ ክትስፍስፍን ኣብ 2019 እውን ተዓዋቲት ዘዋሪት ዋንጫ ዞባ ማእከል ክትከውንን ክኢላ እያ። ኣሰልጣኒ ክለብ ዓራግ መምህር መድሃኔ ተኽለማርያም ንምፍራም ሚለና ያፌት ተወኪስናዮ ኣብ ዝሃበና ሓበሬታ፣ ተቐዳዳሚት ሚለና ምስ ክለቦም ን2 ዓመታት ክትቀዳደም ፈሪማ ከም ዘላ ብምሕባር፣ ክለቦም ነዛ ብልጽቲ ተቐዳዳሚት ኣብ መሳርዑ ከእትዋ ምኽኣሉ ዓቢ ዕድል ከም ዝኾነ ገሊጹ። መምህር መድሃኔ ኣስዒቡ፣ ሚለና ያፌት ተቐዳዳሚት ማውንቴን ባይክ እንከላ እግሪ ዘትከላን ዘሰልጠናን ምዃኑ ጠቒሱ፣ ብልጫኣን ብቕዓታን ብቐረባ ስለ ዝፈልጦ ኣብ ትሕቲኡ ተጸንቢራ ዝለዓለ ዓወትን ብቕዓትን ከተንጸባርቕ ንሱን ክለቦምን ዝከኣሎም ከም ዝገብሩ ኣረዲኡ። ክለብ ዓራግ ንሚለና ያፌት ንምፍራም ዓቕምን ተካእትን ተቐዳደምቲ ደቂ ኣንስትዮ ናይታ ክለብ ኣብ ምሕያል ልዑል ኣስተዋጽኦ ከም ዝህልዎ ብምምልካት፣ ትካል ዓራግ ስለቲ ንሚለና ናብ ክለቡ ክጽንበራ ዝወሰዶ ሰናይ ተበግሶ ኣድናቖቱ ገሊጹ። ሚለና ዛጊት ን2 ዓመታት እኳ ፈሪማ እንተላ፣ ምስ ኩነታት ተራእዩ ናይ ምቕጻል ተኽእሎ እውን ክህሉ ከም ዝኽእል መምህር መድሃኔ ኣብሪሁ። ሚለና ያፌት እውን ናብ ክለብ ዓራግ ምጽንባራ ኣመልኪትና ተወኪስናያ ኔርና። ንሳ ካብ ክለብ ሰራይር ሳዋ ውዕለይ ወዲኤ እየ ብሰላም ተሰናቢተ። ሕጂ ኸኣ ምስዛ ገዲምን ዓባይን ክለብ ዓራግ ምጽንባረይ ኣመና ተሓጒሰ ኣለኹ። ካብ ቀደም እውን ክጽበያ ዝጸናሕኩ እያ። ልዕሊ ኩሉ ድማ መምህር መድሃኔ ንፉዕን ብቐረባ ዝከታተለካን ኣሰልጣኒ ብምዃኑ፣ ከምቲ ኣብ ማውንቴን ባይክ ከለኹ ዘሰልጠነንን እግሪ ኣትኪሉ ኣብ ጽቡቕ ብቕዓት ዘብጽሓንን፣ ሕጂ ድማ ኣብ ትሕቲኡ ኮይነ ምስተን ኣብታ ክለብ ዘለዋ መሓዙተይ ተቐዳደምቲ ብምዃን ዝለዓለ ብቕዓተይ ከንጸባርቕን ስድራ ቤታዊ ናይ ቅድድም እዋን ከሕልፍን ልዑል እምነት ኣለኒ ኢላ። ተቐዳዳሚት ሚለና ያፌት ኣስዒባ፣ ምስ ክለብ ሰራይር ሳዋ ኣብ ዝነበረትሉ ግዜ ካብ ኣእምሮኣ ዘይርሳዕ ዝኽርን ዓወትን ከም ዝተጎናጸፈት ጠቒሳ፣ ኣብ ሰራይር ሳዋ ኣሰልጣኒኣ ዝነበረ ኣቶ በረኸት ዘርኣይን ስለቲ ዝገበረላ ኩሉ መዳያዊ ምትሕብባርን ምትብባዕን ምስጋናኣ ኣብጺሓ። ንኹሎም ሓለፍትን ተቐዳደምትን ክለብ ሰራይር ሳዋ ድማ ስለቲ ዝገበሩለይ ሞራላውን ንዋታውን ደገፎም ልባዊ ምስጋና የቕርበሎም ኢላ። ሚለና ያፌት ኣብ መወዳእታ ንመቐዳድምታ ዝነበራ ሳንድራ ዕቑባይ፣ ሰላማዊት ሓይለኣብ፣ ዳናይት ያፌት ሓፍታ፣ ቅሳነት ወልደሚካኤልን ቤትኤል ፍጹምብርሃንን ከምኡ ድማ ንማናጀር ክለብ ሰራይር ሳዋ ቢንያም ታረቀ፣ መካኒክታ ክለብ ፊልሞንን ተሓጋገዝቲ ኣቦ ወንበር ክለብ ሰራይር ሳዋ ዝኾኑ ራሄል ራሄልን ምሕረትኣብን ኣመስጊና። ሚለና ያፌት ብሰንኪ ኣጋጢምዋ ዝነበረ ሕማም ካብ 2020 ክሳብ ሕጂ ካብ ውድድር ተኣልያ ጸኒሓ። ኣብቲ ኣብ መወዳእታ ወርሒ ሰነ ዝተኻየደ ውድድር ሻምፒዮን ኤርትራ፣ ኣብ ውድድር ግዜ ትሕቲ 23 ዓመት ተሳቲፋ ሳልሳይ ደረጃ ክትሕዝ ዝበቕዐት ብልጽቲ ተቐዳዳሚት እያ። ኣብዚ ግዜ እዚ ምሉእ ብምሉእ ሓውያ ናብ ንቡር ተመሊሳ ስለ ዘላ፣ እቲ ዝለዓለ ብቕዓታ ኣንጸባሪቓ ኣሰር ናይተን ቅድሚኣ ኣብ ክለብ ዓራግ ዝነበራ እሞ ኣብዚ ግዜ እዚ ናብ ዓለማዊ ውድድር ተጸንቢረን ኣብ ስዊዝን ጀርመንን ዝርከባ ተቐዳደምቲ ደሴትን ሞሳናን በጺሓ ፕሮፌሽናል ኤርትራዊት ተቐዳዳሚት ብሽክለታ ምዃን ከም ዝኾነ ሕልማ ገሊጻትልና። ነባሪ መርሓኖ ንኡስ ዞባ ጋላ ነፍሒ ዝኾነ ወላዲኣ ኣቶ ያፌት ገብረክርስቶስ ንኽልቲኤን ተቐዳደምቲ ደቁ ማለት ሚለናን ዳናይትን ኣብ ቦታ መቀዳደሚ መጺኡ ሞራል ሂቡ ብቐረባ ከም ዝከታተለን እያ ሚለና እትሕብር። ወላዲታ እውን ብሞባይል እናደወለት ስለ እትከታተላ ብወለደን ልዑል ክንክንን ደገፍን ከም ዝግበረለን ኣረዲኣ። ንሳን ሓፍታን ዝከኣለን ጽዒረን ጻምኦም ክኸፍልኦ ምዃኑ ድማ ምንዮተን ሓቢራ። ተወሰኽቲ ዜናታት። ሰሙናዊ 1 ሚልዮን ፓውንድ መሃያ እናተኸፍለ ን2 ዓመታት ክጻወት ምስ ፒኤስጂ ክታሙ ኣንቢሩ ዘሎ ኣርጀንቲናዊ ሜሲ፣ ነታ ብፊናንሳዊ ሕጽረት እትሳቐ ዘላ ባርሴሎና ሚልዮናት ፓውንድ ከም ዝእውዳ ተሓቢሩ። እዚ ድሕሪ 21 ዓመታት ነዛ ክለብ ዝተፋነዋ ኮኾብ ኣጥቃዓይ፣ ዝሓለፈ ዓመተ ስፖርት እታ ክለብ ክትከፍሎ ዝግባኣ ዝነበረ ብዙሕ ገንዘብ ከም ዘይከፈለቶ ዘመልክታ ጋዜጣታት ስጳኛ፣ በዚ ምኽንያት ሜሲ ምስ ካልኦት ተጻወትቲ ባርሴሎና ነታ ጋንታ ብድምር 104 ሚልዮን ፓውንድ ከም ዝእውድዋ ጸብጺበን። ሊዮኔል ሜሲ ዋላ እኳ ክሳብ ናብ ምሉእ ብቕዓቱ ዝምለስ ሰሙናት ክወስደሉ ምዃኑ ባዕሉ ተገለጸ፣ ፒኤስጂ ግን ኣብ ሰሙን እዚ ኣብ እተካይዶ ጸወታ ክስለፍ ሓቲታቶ ኣላ። ሜሲ ኣብዚ ሰሙን እዚ ብነጻ ናብ ፒኤስጂ ድሕሪ ምስግጋሩ፣ ኣብዚ እዋን ምስ ሰበይቱን ሰለስተ ደቁን ኣብ ፓሪስ ኣብ ዝርከብ ምዕሩግ ሆቴል እዩ ዓሪፉ ዘሎ። ኣብ ላሊጋ ቀንዲ መተሃላልኽቱ ዝነበረን ኣብዚ እዋን ምስ ፒኤስጂ ተጸንቢሩ ዝርከብን ገዲም ተኸላኻላይ ሪያል ማድሪድ ነበር ሴርጂዮ ራሞስ፣ ሜሲ መንበሪ ገዛ ዝጽግሞ እንተኾይኑ፣ ነቲ ኣብ ፓሪስ ዝርከብ ሓድሽ መንበሪ ቤቱ ክገድፈሉ ድሉው ከም ዘሎ ከም ዝሓበሮ ተፈሊጡ ኣሎ። ሜሲ ድማ ብልግሲ ራሞስ ኣመና ተደኒቑ ምህላዉ እቲ ጸብጻብ ወሲኹ የመልክት። ፒኤስጂ ንኪልያን ምባፐ ኣፋንያ ነቲ ቀንዲ መወዳድርቲ ሜሲ ዝኾነ ፖርቱጋላዊ ሮናልዶ ከተምጽኦ ከም እትኽእል ይሕበር ኣሎ። ኣብ ስጳኛ እትሕተም ጋዜጣ ከም ዝጸብጸበቶ፣ ኪልያን ምባፐ ናብ ሪያል ማድሪድ ናይ ምኻድ ድሌቱ እንተዘይኣቋሪጽዎ፣ ፕረሲደንት ፒኤስጂ ናስር ኣል-ኸላይፊ ንሮናልዶ ንኸፈርሞ እዩ ከም መደብ ሒዝዎ ዘሎ። ምባፐ ዋላ እኳ ምስ ፒኤስጂ ዘለዎ ውዕል ንኸብቅዕ ሓደ ዓመት ጥራይ ተሪፍዎ ተሎ፣ ንሱ ግን ውዕሉ ከሐድስ ክሳብ ሕጂ ፍቓደኛ ኣይኮነን ዘሎ። እዚ ይኹን እምበር፣ ፒኤስጂ ኣብዚ ክራማት እዚ ናብ ማድሪድ ከም ዘይተፋንዎ ትገልጽ ብምህላዋ፣ እቲ ተጻዋታይ ዝመጽእ ክረምቲ ብነጻ ክፋኖ ተኽእሎ ኣለዎ። ሮናልዶ እውን ብተመሳሳሊ ምስ ጁቬንቱስ ዘለዎ ውዕል ከሐድስ እንተዘይክኢሉ፣ ዝመጽእ ክረምቲ ነጻ ተጻዋታይ ስለ ዝኸውን፣ ፒኤስጂ ከተፈርሞ ልዑል ተኽእሎ ኣለዋ። ፒኤስጂ ኣብ ቅድሚት ንሜሲ፣ ሮናልዶን ኔይማርን ናይ ምስላፍ ሕልማ ጋህዲ ተኾይኑላ፣ ኣብ ታሪኽ ዘመናዊ ኩዕሶ እግሪ ዓለም እቲ ዝሓየለ መስመር መጥቃዕቲ ክትሃንጽ ከም እትኽእል ብዙሓት ወገናት ይሰማምዑ። ኣብዛ ፕላኔትና እቶም ዝበለጹ ተጻወትቲ ዝኾኑ ሜሲን ሮናልዶን ንሽልማት ባሎን ዲኦር ብጠቕላላ 11 ግዜ ተዓዊቶምሉ ኣለዉ። ማንቸስተር ሲቲን ቶተንሃምን ብጉዳይ ምስግጋር ሃሪ ኬን ኣመልኪተን ዝርርብ ከም ዘካየዳ ተሓቢሩ። ኣብቲ ዝርርብ ማንቸስተር ሲቲ ነቲ ወዲ 28 ዓመት እንግሊዛዊ ኣጥቃዓይ ብ127 ሚልዮን ፓውንድ ከተፈርሞ ድልውነታ ክትገልጽ እንከላ፣ ዝመጽእ ሰንበት ክልቲኤን ክለባት ኣብ መኽፈቲ ግጥም ፕሪምየር ሊግ ኣብ ዝራኸባሉ እዋን ድማ ኣብ ሓደ ስምምዕ ክበጽሓ ትጽቢት ከም ዘሎ ይሕበር ኣሎ። ምስ ቶተንሃም ዝኾነ ጽዋእ ከይዓተረ ንነዊሕ ዓመታት ተጓዒዙ ዘሎ ኬን፣ ኣብዚ እዋን ናብታ ኣኽሊል ዓወት ደፊኣ ዘላ ዓርሞሽሽ ሲቲ እንተዘይተሰጋገርኩ ክሳደይ ንኻራ ብዘስምዕ ቃና እዩ ንቶተንሃም ኣብዚ ክረምቲ እዚ ከተፋንዎ ዝምሕጸና ዘሎ። ኬን ብ127 ሚልዮን ፓውንድ ወጻኢታት ናብ ሜዳ ኢትሓድ ክሰጋገር እንተኽኢሉ፣ ነቲ ብጃክ ግሪሊሽ ተታሒዙ ዘሎ ክብረ ወሰን ብምስባር ኣብ ታሪኽ ፕሪምየር ሊግ እቲ ዝኸበረ እንግሊዛዊ ተጻዋታይ ክኸውን እዩ። ቸልሲ ነቲ ኣብዚ ሰሙን እዚ ካብ ኢንተር ሚላን ብኣስታት 98 ሚልዮን ፓውንድ ወጻኢታት ዘፈረመቶ ቤልጂማዊ ኣጥቃዓይ ሉካኩ ሰሙናዊ ክሳብ 450,000 ፓውንድ መሃያ ክትከፍሎ ምዃና ይንገር ኣሎ። ዘ ኣትለቲክ ዝተባህለት ጋዜጣ ከም ዝጸብጸበቶ፣ ቸልሲ ነቲ ኣብ 2013 ብ28 ሚልዮን ፓውንድ ናብ ኤቨርተን ዘፋነወቶን ድሕሪ 9 ዓመታት ዳግማይ ዘፈረመቶን ቤልጂማዊ፣ ነዚ መሃያ እዚ ክትከፍሎ እንተተሰማሚዓ፣ ኣብ ታሪኻ እቲ ዝለዓለ መጠነ ደሞዝ ዝኽፈል ተጻዋታይ ክኸውን እዩ። ኣብታ ጋንታ እቲ ዝለዓለ መጠነ ደሞዝ ዝኽፈል ተጻዋታይ እንተሎ ንጎሎ ካንተ ኮይኑ፣ ሰሙናዊ ደሞዙ 290,000 ፓውንድ እዩ ዝበጽሕ። ማንቸስተር ዩናይትድ ነጥቃዓያ ኣማድ ዲያሎ ኣብዚ ክረምቲ እዚ ብልቓሕ ክትሸጦ ድሌት ከም ዘለዋ ገሊጻ። እታ ጋንታ ነዚ ዝሓለፈ ጥሪ ብ37 ሚልዮን ፓውንድ ዘፈረመቶ ወዲ 19 ዓመት ኣጥቃዓይ ብልቓሕ ክትሸጦ ትደልየሉ ዘላ ምኽንያት ንጃዶን ሳንቾ ብ73 ሚልዮን ፓውንድ ወጻኢታት ካብ ቦሩስያ ዶርትመንድ ኣምጺኣቶ ብምህላዋ ንኣማድ ዲያሎ ብዙሕ ክትጥቀመሉ ከም ዘይትኽእል ስለ ዝኣመነት እያ። ማንቸስተር ዩናይትድ ብዘይካዚ ንኣንቶኒ ማርሲያል፣ ዳን ጄምስ፣ ሜሶን ግሪንውድ፣ ጄሲ ሊንጋርድን ኤዲሰን ካቫንን እውን ዕዳጋ እንተረኺባትሎም ከተፋንዎም ድሌት ከም ዘለዋ እዩ ዝንገረላ። ኣብ ራዳር ኣርሰናልን ቶተንሃምን ኣትዩ ዘሎ ኣጥቃዓይ ኢንተር ሚላን ላውታሮ ማርቲኔዝ ኣብዚ ዓመተ ስፖርት እዚ ምስታ ኢጣልያዊት ክለብ ክጸንሕ ከም ዝደሊ ብምግላጽ ነተን እንግሊዛውያን ክለባት ኣጉህዩ። ብፍላይ ቶተንሃም ነቲ ወዲ 23 ዓመት ተጻዋታይ ብ60 ሚልዮን ፓውንድ ኣብዚ ክረምቲ እዚ ከተፈርሞ ኣብ ስምምዕ በጺሓ ምንባራ ዝጠቐሰ ስፖርትስ ሜል፣ እቲ ተጻዋታይ ኣብ ሴሪኣ ኢጣልያ ክቕጽል ምውሳኑ ኣዝዩ ኣቖጢዕዋ ከም ዘሎ ገሊጻ። እዚ ከምዚ ኢሉ እንከሎ፣ ኣርሰናል ንኮኾብ ተጻዋታይ ሌስተር ሲቲ ጄምስ ማዲሰን ንምፍራም ዝነበራ መደብ እውን ከም ዝፈሸላ ተፈሊጡ። ኣርሰናል ነቲ ዋግኡ 60 ሚልዮን ፓውንድ ዝተተመነ እንግሊዛዊ ኣብዚ ክረምቲ እዚኣ ናብ ሜዳ ኤመሬትስ ክትሰጋግሮ ወጢና ነይራ። ኮይኑ ግና ዋግኡ ኣመና ስለ ዝኸበራ ክትደፍሮ ኣይከኣለትን። ኣሰልጣኒ ሊቨርፑል የርገን ክሎፕ ነቲ ብቸልሲ ተፈሪሙ ዘሎ ሉካኩ ዋላ ድሕሪ 1 ሚልዮን ዓመት እውን እንተኾነ ከፈርሞ ከም ዘይደሊ ፍሉጥ እንግሊዛዊ ተጻዋታይን ኣሰልጣንን ዝነበረ ጋሪ ኔቪል ገሊጹ። ጋሪ ኔቪል ኣብ መግለጺኡ ሉካኩ ኣብ ሜዳ ዝበዝሕ ግዜ ኣብ ክንዲ ኣብ ኩዕሶ ኣብ ዘየድሊ ባእስን ካልእ ንጥፈታትን ዝጽመድ ኣበረኛ ተጻዋታይ ምዃኑ ድሕሪ ምጥቃስ፣ ከምኡ ስለ ዝኾነ የርገን ክሎፕን ጓርዲዮላን ንኸፈርምዎ ኢሎም ዋላ ንሓንቲ ካልኢት እውን ሓሲቦም ከም ዘይፈልጡ ኣረዲኡ። ሉካኩ ምስ ኢንተር ሚላን ኣብ ዝነበረሉ እዋን ብብዝሒ ሸቶታት ንሮናልዶ ተኸቲሉ ኣብ ካልኣይ ተርታ ከም ዝተሰርዐ ዝዝከር እዩ። ጠባይ ኣልቦ ብምዃኑ ብተደጋጋሚ ግዳይ ቀይሕ ካርድ ክኸውን ዝረአ ኢጣልያዊ ኣጥቃዓይ ባላቶሊ ካብቲ ብጉዳይ ጾታዊ ዓመጽ ናብ ቤት ፍርዲ ክመላለሰሉ ዝጸንሐ ክሲ ነጻ ከም ዝተባህለ ተገሊጹ። እቲ ኢጣልያዊ ኣብ ሓምለ 2017 ምስ ፈረንሳዊት ክለብ ኒስ እናተጻወተ እንከሎ እዩ ካብ ሓንቲ ጓል 16 ዓመት ፈረንሳዊት ጎርዞ ክሲ ጾታዊ ዓመጽ ተመስሪትሉ። ንሳ ንቤት ፍርዲ ኣብ ዘቕረበቶ ናይ ክሲ ፋይል ኣብ ሽርሽር እንከላ ባላቶሊ ከም ዝተላለያ ብድሕሪ እዚ 100,000 ዩሮ ክህባ ምዃኑ ቃል ስለ ዝተኣትወላ ምስኡ ጾታዊ ርክብ ከም ዝፈጸመት፣ እንተኾነ ድሕሪ እቲ ጾታዊ ርክብ ነቲ ዝተኣተወላ መብጽዓ ከም ዝተጠልመት እያ እትኸስስ። ናይ ጋና መበቆል ከም ዘለዎ ዝንገረሉ ባላቶሊ ኣብዚ እዋን ምስ ኣዳና ዴማር ስፖር ዝተባህለ ቱርካዊት ክለብ እዩ ዝጻወት ዘሎ። ዝተፈተኹም ክቡራት ተኸታተልትና፣ ናይ ሎሚ ዜናታት ስፖርት ኣብዚ ፈጺምና ኣለና። ንናይ ወትሩ ምክትታልኩም ኣዚና ብምምስጋን ኣብዚ ክንፋነወኩም።